ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ሰላም ቀኒና ኣለና። ከማና ንስኹም ከኣ ሰላም ክትቅንዩ ሰብ ሙሉእ ተስፋ ኢና። 2022 ኣቲና ኣለና። ንኹላትና ሓድሽ ዘበን፣ ሓድሽ ዓመት ክኾነልና ምንዮትና እዩ። ብምኽንያት ሓድሽ ዓመት ኣብ ዝተፈላለየ ኩርናዕ ናይ ዓለም ዝርከብ፣ ከምኡ እውን ኣብ ሃገርና መብዛሕትኡ እዋን ብፈንጠዝያ፣ ከምኡ እውን ብሓጎስን ብደስታን እዩ ዘሕልፋ። ህዝቢ ቁሸትን ከባቢኡን ግን ንሓድሽ ዓመት ምስ ሰማእታቱ ብምሕላፍ እዩ ዘኪርዋ ውዒሉ። ከባቢ ጸዳዱ ዝበሃል ኣብ ቁሸት ዝርከብ ቦታ እዩ። እዚ ቦታ እዚ ካብ 350 ክሳብ 400 ዝግመቱ ኤርትራውያን ንጹሃት፣ ገሊኦም ምሩኻት ተጋደልቲ፣ ገሊኦም ውፉያት፣ ገሊኦም ሓፋሽ ውድባት ዝነበሩ፣ ገሊኦም እውን ብዝተፈላለየ መልክዕ ንህዝባዊ ግንባርን ንተጋድሎ ሓርነት ኤርትራን ዝሕግዙ ዝነበሩ ንጹሃት ኤርትራውያን ዝተረሸኑሉ እዩ። እዚ ከባቢ እዚ ካብ 1979 ክሳብ ምምጻእ ናጽነት፣ ማለት ክሳብ 91፣ ብዝተፈላለየ ኩርናዕ ኣብ ማርያም ግቢ ይኹን ኣብ ኤክስፖ፣ ከምኡ እውን ኣብ ሰምበልን ኣብ ዝተፈላለየ ከም ሓዝሓዝ ዝኣመሰለ ኣብያተ ማሕቡስ ዝበዝሑ ደቂ ተባዕትዮ ዝርከብዎም፣ ገለገለ እውን ደቂ ኣንስትዮ ዝርከብኦ ብግፍዒ ስርዓት ደርግ ዝርሸኑሉ ከባቢ እዩ፣ ከባቢ ጸዳዱ ናይ ቁሸት። እዚ ቦታ እዚ ፍሉጥ እዩ። ኣብ ከባቢ ናይ ኣስመራ ዝርከብ እዩ። ብፍላይ ከኣ ብምዕራባዊ ወገን ናይ ኣስመራ ክትወጽእ ከለኻ ቁሸት ትበሃል ዓዲ ኣላ። ኣብዚ ከባቢ ዝፍጸም ነይሩ እዚ ግፍዕታት። እዞም ሰማእታት እዚኦም ክሳብ ሕጂ ካብቲ ብግፍዒ ዝተቐትሉሉ ጋህሲ ክሳብ ሕጂ ይወጹን ዘለዉ። ይኹን እምበር ከባቢ ቁሸት ኣብ ኣፍ ደገ ገዝኡ ዝተፈጸመ ጭካነ ይርእዮ ስለ ዝነበረ፣ ነዞም ካብ መላእ ኤርትራ ዝመጹ ዝተፈላለየ ሃይማኖት ዘለዎም፣ ገሊኦም ኦርቶዶክስ፣ ገሊኦም ካቶሊክ፣ ገሊኦም ምስልምና፣ ገሊኦም ናይ ከኒሻ ሰዓብቲ ዝኾኑ ዜጋታቱ፣ እቲ ግፍዒ ይርእዮ ስለ ዝነበረ፣ ዓመት ዓመት እዩ ዝዝክሮም። እቲ ጾር ከኣ ኣብ ዝባኑ እዩ ወዲቑ ዘሎ። ኣብዚ ከባቢ እዚ ህዝቢ ቁሸት ተሓባቢሩ፣ ከምኡውን ዝሕግዝዎ ካብ ከተማ ኣስመራ ዝመጹ ማለት እዩ፣ ፓርክ ሰማእታት ብናቶም ወጻኢታት፣ ብፍላይ ከኣ እቶም ሓፋሽ ውድባት ዝነበሩ ኣዋጺኦም ሓደ ፓርክ ሰማእታት ሰሪሖም ኣለዉ። 20 ሰነ ይኹን 19 ሰነ ከኣ ኣብዚ ከባቢ እዮም ዘብዕልዎ። ሎሚ ግን ብምኽንያት ሓድሽ ዓመት 2022 ምስዞም ሰማእታት ኢና ንውዕል ብምባል፣ ነዞም ገና ካብ ጋህሲ ዘይወጹ ዘለዉ ጀጋኑ በጃ ኤርትራ ዝሓለፉ ሰማእታት ምስኦም ክዝክሩ ውዒሎም ኣለዉ። መካናይዝድ 74 ኣብቲ ከባቢ ዝርከብ ድማ ነዚ ጽምብል እዚ ንምብዓል ዝተፈላለየ ምርኢታት፣ ግጥምታት፣ ከምኡውን ንጅግንነት ሰማእታት ዘንጸባርቕ ደርፍታት ኣቕሪቦም። እዚ ጥራሕ ኣይኮነን። ቤተሰቦም ብግፍዒ ምስዞም እንብሎም ዘለና ዝተረሸኑ ኣሕዋቶም ክኾኑ ይኽእሉ፣ ወለዶም ክኾኑ ይኽእሉ፣ ዝተረሸኑ እሞ ኣብዚ ከባቢ ወዲቖም ይኾኑ እዮም ኢሎም ዝገመትዎም ኣብዚ ስነ ስርዓት እውን ተረኺቦም ነይሮም። ማእቶታዊ ንጥፈታት ተኻይዱ፣ ምኹስኳስ ናይ ኣግራብ ተኻይዱ ኣሎ። እዚ በብግዚኡ ከነቕርበልኩም ኢና። እቲ ምርኢታት ዝነበረ እውን በዚ ዕለት እዚ ኣብ ዝተፈላለየ እዋን ከነቕርበልኩም ምዃንና ቃል ንኣቱ። ኣብዚ ተመርኪስና ሎሚ ገለ ካብቶም ቤተሰብ ናይዞም ንብሎም ዘለና ብግፍዒ ዝተረሸኑ ስድራ ቤት፣ ወለዶም ክኾኑ ይኽእሉ፣ ኣሕዋቶም ክኾኑ ይኽእሉ፣ ኣብዚ ዓዲምናዮም ኣለና። ዕድሜና ኣኽቢሮም ስለ ዝመጹ ኸኣ ብስምናን ብስም ተኸታተልትን ኣዚና ኢና ነመስግን። ንሎሚ ሓንቲ ጋሻ ዓዲምናያ ኣለና። ካልኦት እውን በብግዚኡ እውን ከነቕርበልኩም ኢና። እዛ ጋሻና ሽማ ባዕላ ከተላለየና እያ። ስለምንታይ እያ ካብ ኣስመራ ናብ ከባቢ ቁሸት መጺኣ፣ ኣብዚ ሰማእታት ዝወደቕሉ ጋህሲ ተረኺባ? ነቲ ምኽንያት ባዕላ ክትነግረና እያ። ፈለማ ምሉእ ስምኪ? ሽመይ ሄለን መለስ ይበሃል። ኣቦይ ብ78 ዝተኣሰረ፣ ብምኽንያት ፈዳይን ስለ ዝነበረ፣ ብግፍዒ ዝተረሸነ ስለ ዝኾነ፣ በዚ በዓል እዚ ኸኣ ኣነ ኣብቲ ጽምብል ክውዕል ስለ ዝመረጽኩ ኣዝየ የመስግነኩም። ሄለን፣ ስለዚ ኣቦኺ ሓደ ካብቶም ብግፍዒ ኣብዚ ወዲቖም ኣለዉ ዝብል ግምት እዩ ዘለኪ ማለት እዩ። ካብቶም ዝተረሸኑ ማለት እዩ። ካብቶም ውፉያት ዝነበሩ ማለት እዩ። ኣዎ። ምሉእ ስሙ መን እዩ? መለስ ገብሩ መርኢድ ይበሃል። መለስ ገብሩ መርኢድ ይበሃል። ኣበይ ይሰርሕ ነይሩ? ኣብ ማዘጋጃ ቤት ይሰርሕ ነይሩ። ኣብ ኦፊስ ከሎ መጺኦም ክወስድዎ ከለዉ፣ መለስ ገብሩ ንስኻ ዲኻ ኢሎሞ። ኣይኮንኩን ኢሉ ንክወፅእ ኢሉ እዩ እሱ መዲቡ። ግን ሓደ ትግራዋይ ኣብኡ መሳርሕቶም ዝነበረ ንሱ እዩ መለስ ገብሩ ኢሉ ኣትሒዝዎ። ብኸምኣ ምኽንያት ተታሒዙ። ንሕና እኳ ይዝከረናን እዩ፣ ግን ስድራ ቤትና ከምኡ ኢሎም ነግሩና። 78 ተታሒዙ ተኣሲሩ ማለት እዩ። እወ፣ ተታሒዙ። ኣዴኺ፣ ምናልባት ኣዴኺ ወይ ቤተሰብ ናይ ኣዴኺ ድዮም ወይ ሓቦታትኪ ክነግሩኺ ይኽእሉ እዮም እቲ ዛንታ። እስከ ካብ መን ኢኺ ሰሚዕኽዮ እቲ ዛንታ? ካብ ኣሕዋትና ኣኮታትና እዮም የዕብዮምና። ካብኣቶም ኢና ዛንታ ሰሚዕናዮ። ካልኣይ ከዓ ምስኡ ተኣሰረት ነይራ ኣልጋነሽ ስማ፣ ንሳ ነጊራቶም ንስድራ ቤትና ማለት እዩ። ኣልጋነሽ ወፅያ ድያ ካብቲ ቤት ማሕቡስ? እወ፣ ማለት እዩ? ምስኡ ነይራ ተኣሲራ። ሕጂ እሳ ወፅያ ብናይ ባባ ምኽንያት ተዛሪባቶም፣ ነጊራቶም። ሕጂ ብኸምኡ ኢና ንፈልጦ ታሪኽ እምበር ንሕና ሰሚዕና። መዓስ ተረሺኑ ይብልኹም? ዳርጋ 79 ገለ ተረሺኑ ክኸውን ይኽእል እዩ። ንስኹም ዝተረሸነሉ መዓልቲ ትፈልጡ? መዓልቲ ንፈልጦን ኢና። ከም ተረሸነ ከ ነጊሮምኹም ዶ? ኣላ፣ ኣይነገሩናን። ኣይነገሩኹም። ኣይነገሩናን። ብኣ ገይሩ ሓቂቑ ማለት እዩ። በቃ። ኣብ ቁሸት ድዩ ወይ ኣብ ዝተፈላለየ እንድዩ ሽዑ ዝርሽኑ ነይሮም? እወኒ። ብብዝሒ ግን ዳርጋ 90 ሚእታዊት ኣብ ቁሸት እዩ ነይሩ እቲ እወ፣ እወ። እናወፁ ወተሃደራት ደርግ ንበሎም ወይ ከዓ እቶም ናይ ፀጥታ ኣባላት ናይ ደርግ ዝኣሰርዎም ካብ ማርያም ግቢ ወይ ካብ ሰምበል ኣውፂኦም ዝርሽንሉ ዝነበሩ ደቂ ኣንስትዮ ተኾይነን እውን ካብ ቤት ማሕቡስ ሓዝ ሓዝ እናውፅኦም ኣብዚ ዝርሽንወን ነይሮም፣ ኣብዚ ዝረኣናዮ ወይ ከዓ ሎሚ ዝተሳተፍናዮ ከባቢ ማለት እዩ። እወ። ከም እተረሸነ፣ ስጉምቲ ከም ዝወሰድሉ እውን ኣይነገሩኹምን ማለት እዩ። ኣይነገሩናን። ስለዚ፣ ኣይተነገረን። ክሳብ ምምፃእ ናፅነት ከመይ ነይሩ ኩነታት ማለት ሲ ኣማውትኡ ድዩ፣ ምርሻኑ ድዩ ትፈልጡ ነይርኩም ወይስ? እወ፣ ከም ተረሸነ ይፈልጡ ነይሮም ስድራ ቤትና። ምኽንያቱ ውሽጢ ውሽጥስ ተነጊሮም ነይሮም እዮም። ሓዘን ገለ ከይግበር ከማን ተኸልኪሎም እዮም። ሓዘን ምኽንያቱ እውን ከይፍለጥ፣ ከልኪሎምዎም። እወ፣ ከይፍለጥ። ሕጂ፣ መቸም፣ ኣደይ ከዓ ብሕማም ምኽንያት ዝሞተትሉ ግዜ ኣብ ቅድሚ ናፅነት ቅድሚ 6 ወርሒ ሽዑ ምስ ናይ ኣዴና ጌርና ሓዘን ተገይሩ ሽዑ ኣብቲ ገዛ። ድሕሪ 10 ዓመት ማለት እዩ። እወ፣ ድሕሪ፣ እወኒ። እወ። ድሕሪ ጓል ክንደይ ዓመት ነይርኪ ኣዴኺ ክዓርፋ ከለዋ? ንኣሽቱ ኢና ነይርና፣ እቲ ዕድመ ገለ ይዝክረኒ፣ ንኣሽቱ ኢና ነይርና። ንስኺ ዲኺ ዓባይ ዋላ? ኣነ በኹሪ፣ ኣነ ንስኺ ኢኺ በኹሪ፣ በኹሪ? እቶም ክልተ ምንኣሰይ እዮም። ስለዚ ደቂ መለስ ሰለስተ ኢኹም ማለት እዩ? ሰለስተ ኢና፣ ሰለስተ ኢና። ከመይ ኣለዉ ኩነታት ኣሕዋትኪ? ጽቡቕ ኣለዉ፣ ደሓን እዮም። እቲ ማእኸላይ ኣሎ፣ ኣንጎላ ከይዱ ኣሎ። እታ ምንኣሱ ኸዓ ኣብ እንዳ ሰገን ትሰርሕ። ኩነታት ጥዕና ኩሉ ጽቡቕ ኣሎ። እንታይ ክትሰርሒ? ኣነ ሕጂ ዕረፍቲ እየ ዘለኹ፣ ኣይሰርሕን እየ ዘለኹ። በዓልቲ ሓዳር እየ። ኣደ ኣርባዕተ ቆልዑት እየ። ኣቦኺ በጃ ኤርትራ ተሰዊኡ ማለት እዩ። ዋላ እኳ መዋድቑ ይፍለጥ፣ ሓደ ካብቶም ኣብ ቁሸት ዝተረሸኑ ክኾኑ ይኽእሉ እዮም። ምኽንያቱ ኣስማቶም እውን ኣብ ምስዞም ናይ ሓፋሽ ውድባት እውን ርእየ ኣለኹ። ምስዞም ናይ ውፉያት እውን እቲ ኣስማቱ ምስ ናይ ሓፋሽ ውድባት ዝርዝር ርእየ ኣለኹ። ሎሚ ኸዓ መጺኺ ኣለኺ። ብኸመይ ምኽንያት መጺኺ ሎማዓንቲ? ሎማዓንቲ ናይዚ ናይ በዓል ናይ ናጽነት ናይዚ ናይ ስውኣት ተባሂሉ ተጸዊዐ። ኣነ ኸዓ ጽምብል ናይ ኣቦይ ከውዕል ኢለ፣ ዋላ ናይ ኣግራብ ክስታይ ማይ ከስቲ ኢለ መጺአ፣ ተሳቲፈ፣ ብጣዕሚ ተሓጒሰ። ናይ ኣቦይ መስዋእትስ ዋላ ሓንቲ ማለትሲ ንህዝቢ ስለ ዝኾነ ምንም ክስታይ ኣይከውንን እዩ። ምኽንያቱ ንሶም ስለ ዝሞቱ፣ ንነብር ኣለና ማለት እዩ። ሕጂ፣ ምናልባት እቲ ጋህስታት ብታሕቲ እዩ ዘሎ፣ ዳርጋ፣ ተደቢኑ እዩ። ክትሪኦ ከለኻ እውን ብዙሕ ክስታይ እውን ኣይተገብረሉን ዘሎ። ምኽንያቱ ተፋሒሩ እውን እቲ ኣዕጽምቲ ወይ ኣስከሬን ናይቶም ሰማእታት እውን ኣይወፀን ዘሎ ገና። ኣብ ግቡእ ሰፈሩስ ኣይረኸበን ዘሎ። ግን ህዝቢ ወይ ከዓ ነባሪ ናይ ቁሸት ክንሪኦ ከለና ከባቢ እውን ኣለዋ፣ ኣብቲ ጎደብኡ ዘለዋ ጻዕዳ እምባ፣ ዓዲ ሙሳ፣ እቶም ጎረባብቲ ዘለዋ እውን ክንሪኦ ከለና እቲ ህዝቢ ሲ ዳርጋ፣ 20 ሰነ፣ 19 ሰነ እዩ ደኽብሮ። እንድሕር ርኢኽዮ ኣብቲ ዝባን ገይሮሞ ዘለዉ ከዓ ፓርክ ሰማእታት ሰሪሖም ኣለዉ። ኣዎ። ሕጂ ነዞም ዘይወፁ ዘለዉ እንታይ ተተገብረ ሓይሽ ትብሊ? ከምኡ፣ ወፂኡ ካብቲ ጋህሲ ኩላትና ከም 20 ሰነ ድዩ ወይ ገለ ብግቡእ ክግበረሉ ኣነ ኸዓ ምስ ደለኹ ማለት እዩ። ንስኺ እንታይ እጃም ክህልወኪ? ኣነ በቃ ምስኦም ኮይነ ክሳተፍ እደሊ እየ። እጃመይሲ ንሱ ምስቶም ኣብቲ ግዜ እቲ ዝግበሮ ኩሉ ክገብር እጃመይ እዩ። ኣራይ፣ የቐንየልና ሄለን ክብረት ሃበልና። ብጣዕሚ እየ ዘመስግነኩም። ክቡራትን ክቡራንን ተኸታተልትና፣ ሄለን ጓል ስውያ ኣቦኣ ኣበይ ከም ዝወደቐ ኣይፈለጠትን፣ ግን ኣብ 79 ውድባት ተባሂሉ ወይ ከዓ ምስ ሻዕብያ ዝሰርሕ ተባሂሉ ሓደ ካብቶም ዝተረሸኑ እዮም። እሳ ንእሽተያ ነይራ፣ ሳልሳይ ርእሳ ማለት እዩ። ደቂ መለስ ገብሩ መርዕድ። ስለቲ ብዚ መፂኺ ንክብሪ ሰማዕታት እውን ናይ ኣቦኺ ክብሪ ኢልክን ኣብዚ ብምርካብኪ ብስመይን ብስም ተኸታተልትን ኣዝየ ዘመስግነኪ፣ ክብረት ሃበልና። የቐንየለይ፣ ብጣዕሚ እየ ዘመስግነኩም። ክቡራትን ክቡራንን ተኸታተልትና፣ ንሕጂ ናብቲ ዝነበረ ንጥፈታት ወይ ከዓ እቲ ዝወዓለ ገለ ካብቲ ዝቐረበ ግጥምታትን ገለ ደርፍን ክንጋብዘኩም ኢና። ሕራይ መደብና ክንጅምር ስለ ዝኾንና ንዝክረ ሰማእታት ኩላና ሓፍ ንበል። ጠንቀቕ። ዝክረ ሰማእታት። ሰላም ዕረፍ። ንበሩ። ሕራይ እምበኣር፣ እዚ ሎሚ ነካይዶ ዘለና መደብ ኣካል ናይቲ ምምሕዳር ከባቢ ቁሸት ዑናጉዶ ኣብዚ ዓመት እዚ ከሰላስሎ ሒዝዎ ዘሎ መደባት ኮይኑ፣ ኩሉ ግዜ 20 ሰነ ምስ ሰማእታትና ከምዚኣ ኢልና ነሕልፍ ነይርና። ሎሚ ግን ምምሕዳር ከባቢ ቁሸት ዑናጉዶ ነዛ ንኣትዋ ዘለና ሓዳስ ዓመት 2022 ከምቲ ዝሓለፈ ኣብ ክንዲ ኣብ ቤትና ይኹን ኣብ ዝተፈላለየ ቦታ ብጓይላን ዳንኬራን እነሕልፋ ምስ ሰማእታትና ሓቢርና ክንውዕል ብምባል ዝሰርሖ መደብ እዩ። ሕጂ ብቐጥታ ናብቲ መደብ ክንሰግር ኢና። መኽፈቲ ቃል ዘስምዓልና ክቡር ኣመሓዳሪ ምምሕዳር ቁሸት ዑናጉዶ መንእሰይ ተስፋኣለም ተክለሃይማኖት ናብ መድረኽ። የቐንየለይ። ዝኸበርካ ክቡር ኣመሓዳሪ ንኡስ ዞባ ኣቶ ተስፉ ፍስሓጽዮን፣ ዝኸበርኪ ጸሓፊት ህግደፍ ንኡስ ዞባ ወይዘሮ ራህዋ ቅለታ፣ ዝኸበርኩም ኣመሓደርቲ ሰበኻ ጉባኤ ቤተ ክርስቲያን ኣቡነ ተክለ ሃይማኖት ሩፋኤልን፣ ዝኸበርኩምን ዝኸበርክንን ተሳተፍቲ፣ ምምሕዳር ከባቢ ቁሸት ዑናጉዶ ሓድሽ ዓመት 2022 ዓመተ ራህዋን ሰላምን ናይ ስራሕን ልምዓትን ክትኮነልና ብምትስፋው፣ ማእቶታውን ጽሬታውን ስራሕ ኣብዚ ሓድሽ ዓመት ኣብ ሰፈር ጀጋኑ ምስ ቤት ጽሕፈት ምምሕዳር ንኡስ ዞባ ብምርድዳእ ዝተገብረ ኮይኑ፣ ብኸምዚ ብምልኣት ብምስታፍኩም ኣብ ልዕሊ ሰማእታትና ዘለኩም ኣኽብሮትን ፍቕርን ዘነጽር እዩ። በዚ ኣጋጣሚ ኣብ እዋን ብረታዊ ቃልሲ ናጽነት ኣብ ውሽጢ ጸላኢ ብምስራብ ምስጢራት ጸላኢ ብምጉሕጓሕን መደባት ጸላኢ ብምብርዓን ሓደ ካብ መድንታት ህዝባዊ ግንባር ወይ ሰውራ ብምዃን ነቲ ዝፍጽሞ ዝነበረ ምዑታት ደቂ ህዝቢ ኣብ ኢድ ጸላኢ ዝወድቁ ድሕሪ ሕሱም መርመራታት ኣብዚ መሬት ቁሸት ፍሉይ መጸውዒ ጸዳዱ ብግፍዒ ዝተረሸኑ ህዝቢ ምምሕዳር ከባቢ ቁሸት ዑናጉዶ እንተላይ ኣብዚ ከባቢና ዘለዋ ዓድታት ካብ ቀዳማይ ዓመት ዝኽሪ ሰማእታት ኤርትራ 20 ሰነ 1991 ነቶም ኣብ ቅድሚ ዓይኑ ቃንዝኡን ንብዓቱን ኣብ ውሽጢ ብምግባር ሓደ፣ ክልተ፣ ሰለስተ፣ 20፣ 30 እናበለ ዝቖጽሮም ዝነበረ ጀጋኑ ደቂ ህዝቢ ን30 ዓመት ከየብኮረ ኣብ 19ን 20 ሰነን ሃይማኖታዊ ፍትሓት ፈጺሙ ንኽብሮም ዝኽሮምን ሽምዓታት ወሊዑ ምስ ማሕበር ምትሕግጋዝ ባዶ ሽዱሽተ ብምትሕብባር ድማ ነዞም ኣብዚ ምድሪ ፋሕ ኢሎም ዘለዉ ኣስከሬን ንምእካብ፣ ነዚ ታሪኻዊ ቦታ ንምህናጽን ንምምዕራግን ተበግሶ ብምውሳድ፣ ንቐጽሪ መዕረፊ ዝኸውን እምኒ ፈንቂሉ፣ ኣግራብ ስውኣት ተኺሉን ተኸናኺኑን ናብ ብማዕዶ ዝልለየሉ ደረጃ ኣብጺሑን ኣሎ። ነዚ ኮማዊ ሰረት ሒዙ ዝግበር ዘሎ ተበግሶ ታሪኽ ጸዳዱ ኣብ ጸዳዱ ተሓፂሩ ከይተርፍ ቤት ፅሕፈት ንኡስ ዞባ በሪኽ ፍቓድ ህንፀት መስርሒ ምእካብ ኣስከሬን ኣብ ፈቐዶ ኣፍቂዱ ናብ ግብራዊ ስራሕ ከበግሰና ህዝቢ ብኣኽብሮት ይሓትት። በዚ ኣጋጣሚ ፍሉይ ምስጋና ንኣሃዱ ሜካናይዝ 74፣ ብፍላይ ንባህልን ጎስጓስን ኩሉ ግዜ ኣብ ንገብሮ ጽምብላት ስለ ዘማዕርጉና፣ ከምኡ እውን ንኣገልግሎት ዜና ኤርትራ ኣብዚ ሓድሽ ዓመት ኣብ ጽዑቕ ስራሕ ዝሕተተሉ ግዜ ግዜኦም ብምውፋይ ነዚ መደብ ፍሉይ ክብሪ ብምሃብ ሸፈነ ዜና ክህልዎ ብምግባሮም ብሽም ህዝብን ምምሕዳር ቁሸትን የመስግን። ዘለኣለማዊ ዝኽርን ክብርን ጀጋኑ ሰማእታትና። ዓወት ንሓፋሽ። ኮኾብ ወዲቕና፣ ኮኾብ ወዲቕና፣ ኮኾብ ግርማ ለይቲ፣ ኮኾብ ወዲቕና፣ ኮኾብ ብርሃን ቀትሪ፣ ኮኾብ ወዲቕና፣ ጸሓይ ዘይትስዕሮ፣ ኮኾብ ወዲቕና፣ ወ ሰዓሪ ሰሃሮ። ዕድሚኡ ዘቑጸረ ኣብ ገድልን ህረትን፣ ሓንሳብ ዘይደነነ ብነፍሱ ከስተንትን፣ ህይወቱ ዝወፈየ ንሓቅን ሃገርን፣ ዓቃል ልዕሊ ዓቐን ዝፈቱ ሂንምሂን። ንስልጣን ዘይስስዕ ሃገር ሓንቲ ህልሙ፣ ሓድነት ዝዝምር ቅኒቱ ምስ ግጥሙ፣ ሓንሳብ ምስ ኣመነ ደቂቕ ዘይበተኸ፣ ዕድመ መዋእሉ ከም ሽምዓ ዘምከኸ። ሰብ ኢልኩም ትቐብሩ ከም ሰብ ተተገንዘ፣ ሰብ ኢልኩም ትጸሩ ሬሳ ምስ ተታሕዘ፣ ሰብ ኣይኮነን ንሱ ሕልፊ ሰብ ኣለዎ፣ ቀዲሕካ ዘይውዳእ ዛንታ ገድሊ ኣለዎ። ኮኾብ ኢቱም ሰባት፣ ኮኾብ ኢቱም ሰባት መምህር ዓቕልን ብልሕን፣ ኮኾብ ከዋኽብቲ ኣብ ምንባርን ምዃንን፣ መሲሉ ዘይፈልጥ ብነፍሱ ዘብለጭልጭ፣ እምነቱ ሃገሩ ኣብ ጸገም ዝቑለጭልጭ። ኣብ ዘፍቅራ መሬት ክማሙቕ፣ ምስ ቀዳሞት ብጾቱ ክስሕቕ፣ ሕቑፊ መሪጹ ሕቑፊ ዝሓላል መሬት፣ ከይዱ ሓዲግና ሓንሳብ ንዘንት ዕለት። ኮኾብ ወዲቕና ኣኺሉ ፈነወ፣ መጽሓፍ ታሪኽ ክንቀብር ግዜ ካብ ገደደ። ዓወት ንሓፋሽ ንበል ንቀበሎ መስዋእቱ፣ ንሱ'ዩ ምሂርና ከሎ ብህይወቱ። ኮኾብ ሃገር፣ እምባ ታሪኽ፣ ኣቦ ባንዴራ ሓደ ከም ሓሙስ፣ ዘይድገም ፍጥረት፣ ኣርማ ህዝቢ፣ ኮኾብ ወዲቕና ካብ ሰማይ ናብ ምድሪ፣ ኮኾብ ወዲቕና ካብ ሰማይ ናብ ምድሪ። ክቡራትን ክቡራንን ተኸታተልትና፣ ሕጂ እውን ሓደ ጋሻ ሒዝና ኣለና። እዚ ጋሻና ኣብዚ ክንብሎ ዝጸናሕና ናይ ምኹስኳስ፣ ብምኽንያት ሓድሽ ዓመት ኣብ ምኹስኳስ ኣግራብ ናይ ስዉኣት ክነጥፍ ዝጸናሓናን ኣብቲ ስነ ስርዓት ዝተሳተፈን እዩ። ንሱ ካብ ኣስመራ እዩ መጺኡ ኣብዚ ተሳቲፉ ዘሎ። ምስግና ጸጋይ ኪዳነ ይበሃል። እንተዘይተጋግየ ኣባል ሃገራዊ ኣገልግሎት ኢኻ። እወ። ክንደይ ዙርያ ኢኻ? ካልኣይ ዙር። ካልኣይ ዙርያ ኢኻ። ምስግና፣ ኣብዚ መጺኻ ከም ዝመስለኒ ብምኽንያት ሓውኻ፣ ሓደ ካብቶም ብግፍዒ ኣብ ቁሸት እውን ክኸውን ይኽእል እዩ፣ ካብቶም ዝተረሸኑ ብግፍዒ ኣብ ቤት ማሕቡስ ዝነበረ ማርያም ግቢ እሞ ደሓር ዝተረሸነ እዩ። እስከ ብዛዕባ ሓውኻ ስሙ፣ እቲ ኩነታቱ ኩሉ ንገረና። እዋ፣ እቲ ሓወይ ብርሃነ ጸጋይ ኪዳነ ይበሃል። እዋ፣ እቲ ኩነታት ደጋጠመ ኣብ 1979 እዩ። ሽዑ ኣብ ኣበየናይ ደረጃ ይነጥፍ ነይሩ፣ ንሕና እኮ ብዙሕ ንፈልጦ ነገር የለን፣ ግን ኣብ ተወዲቡ ይነጥፍ ነይሩ ተባሂሉ ዓመት ተኣሲሩ፣ ካብ ገዛ መጺኦም ወሲዶሞ ማለት እዩ። ድሕሪ ዓመት፣ ሓንሳብ ማርያም ግቢ፣ ሰምበል፣ ቁሸት፣ እዚ ጸጸራት ገለ እንዳበሉ ናብትን ናብትን ኣብልዎ ጸኒሖም፣ ኣብ መወዳእትኡ ጥሪ 79 እንተደይተጋግየ፣ ብሬድዮን ጋዜጣን፣ ኣብቲ ግዜ እቲ ዝነበራ ጋዜጣ ሕብረት፣ ድምጺ ናይ ኢትዮጵያ ኣብ ኣስመራ ድፍኖ ገይሮም፣ ኣባላት ሻዕብያ ዝነበሩ፣ ኣብዮታዊ ስጉምቲ ተወሲድዎም ተባሂሉ መርድእ ተነጊሩ ማለት እዩ። ኣስማቶምሲ ኣብ ጋዜጣ ሕብረትን ከምኡውን ኣብ ሬድዮ ናይ ኣስመራ ናይ ደርግ ዝነበረሲ ተቃሊሑ ማለት እዩ። እዋ፣ ተቃሊሑ። መን ሽሙ ሓውኻ ኢልካ? ብርሃነ ጸጋይ ኪዳነ ይበሃል። ብርሃነ ጸጋይ ኪዳነ። እዋ። ብርሃነ ጸጋይ ኪዳነ፣ ሕጂ ምናልባት ንስኻ ንእሽተይ ኢኻ፣ ኣባል ካልኣይ ዙርያ ኢኻ፣ እዚ ትብሎ ዘለኻ ኸኣ ቅድሚ 42፣ 43 ዓመት ዝተፈጸመ እዩ። እዋ። ንስኻ ንእሽተይ ኢኻ። እቲ ታሪኽ መን እዩ ነጊርካ? እዋ፣ ክዕለል ኢና ንሰምዖ፣ ግን ቁሩብ ከኣ ይረኣየካ እቲ ስእልታት ዝነበረ። እንታይ እዩ፣ እንታይ ይፍጸም ኣሎ እኮ ዋላ ተዘይፈለጥና ኣብቲ ግዜ እቲ፣ ቁሩብ ስእልታት ኣሎ ብልጭ ድብለካ ገለ። ሕጂ እንታይ እዩ፣ ዳርጋ ምስኡ ኣዕሩኽቱ ገለ ዝነበሩ እዮም እቶም ጠቆምቲ ዝበሃሉ። ዋላ እውን ብድሕሪኡ ብዙሕ ግፍዕታት እዩ ተፈጺሙ ገዛ። ከም ዝብለካ ብሬድዮ ተነጊሩ ከብቅዕ ከማን ሓዘን ክትገብሩ ይብልኩምን፣ ክትበኽያ ይብልክንን። ኣብዚ ዝጸንሓና ክንኣስሮ ኢና፣ ሬሳ ጎሲስና ከነምጻልኩም ኢና፣ ገለ ዘስካሕክሕ ወረታት እዮም ደብልዎም ነይሮም። እቶም ኣዕሩኽቱ ዝነበሩ፣ እቶም ምስኡ ዝበልዑ ዝሰትዩ ዝነበሩ ማለት እዩ። ሕጂ ከምዚታት ይረኣየካ፣ ብኸምዚ ኢና ንፈልጦ እቲ ታሪኽ ማለት እዩ። እዋ። ሓዘን ገይሮም ዶ ስድራኹም? ኣይገበሩን። ተኸልኪሎም? ሕጂ መጀመርያ ምስ ሰምዑ ብገለ ገለ ኣደይ ሽዑኡስ ኣብ ማርያም ግቢ እያ ነይራ። እታ ዝተነግረትላ መዓልቲ ከተብጽሓሉ ኢላ፣ የለን ወድኽን ኢሎማ። ንሰምበል ናብ ጸጸራት ናብ ኩሉ ከይዳ ኮሊላ፣ ኣብ መወዳእትኡ መን እዩ ነጊርዋ? ኪዲ ደሓነይ ባዕልና ክንከታተል ኢና ኢሎማ። ኣብ ገዛ ኸኣ ሬድዮ እያ ነይራ ሽዑኡ፣ ሬድዮ ከይትሰምዕ ተባሂሉ ተሓቢኣ። መጽያ ኣደይ ገዛ ምስ ኣተወት ሽዑኡ መጽያ ተባሂሉ ወረር ወረር ኢለን ቤተሰብ ጎረባብቲ ክበኽያ ሓዘን ክገልጻ ምስ ጀመራ፣ ደድሕሪኦም ጂፕ ገይሮም መጽዮም ማካይን። እቶም ድብለካ፣ እቶም ድህንነት እዮም ዝበሃሉ። እቶም ድህንነት ገለን፣ ዋላ ወታደራት እውን ነይሮም ዕጡቓት፣ ኣሳጒጎሞም። ዋላ እውን ከምኡ ነይሩ፣ ካልእ ከባቢ ከምኡ ዝኣሰርዎም፣ ኣሲሮሞም ይበሃል እምበር፣ ኣይ ብዙሕ ርግጽ ኣይኮንኩን። ከምዚታት እዩ ኣብቲ ነይሩ። ጋዜጣ ሕጂ 18 ሰባት ኤርትራውያን ምስ ሻዕብያ ዝሰርሑ ተባሂሎም ኣብዮታዊ ስጉምቲ ወሲዱሎም ኣሎ መንግስቲ ኢሎም እዮም ቀቲሎሞም። ገሊጾም። ስድራ ቤቶም ከኣ ከም ተቐትሉ ነጊሮም ማለት እዩ። እዋ። ኣበይ ከም ዝወደቑ ሬሳ ከኣ ኣይሃብዎም። ኣይፍለጥን እዩ፣ ኣይተነግረን። ጋዜጣ እውን ከምኡ እዩ ዝብል። እዋ። ኣዴኻ እውን ብኣካል ረኺበን ነይረ። ሕጂ 91 ዓመት ዕድመ ዘለወን እየን ኣዴኻ። እዋ። መዋድቑ ይፈለጣን ነይረን። ኣይፈለጣን። ከም ዝነገራኒ እውን ብዘይካ እዚ ንብሎ ዘለና ዓቢ ሓውኻ ስዉእ ብርሃነ፣ ካልኦት ክልተ ስዉኣት እውን ኣብ ሜዳ ዝተሰውኡ፣ ሓደ ዝቐረባ ግዜ ተሰውኡ ኣለዉ። እስከ ብዛዕባኦም ከ ገለ በለና። እዋ፣ ሕጂ እውን ከምቲ ዝበልኩኻ ቀዲመ በቲ ዘዕለሉና ነበሩ እየ ክነግረካ፣ ዋላ እቲ ናይ ኣደይ እየ ጽሙቕ ኣቢለ ክነግረካ። እቲ ዓቢ እዚ ብርሃነ እዩ። ሓንቲ ቦኽሪ ዓባይ ኣላህና ነይራ ማለት እዩ። ብርሃነ ብትሕቲኣ፣ ብትሕቲኡ ሃብታይ፣ ሃብታይ ጸጋይ ማለት እዩ። እዚ ኣብ ኣስመራ እዩ ነይሩ ምሳና። ድሕሪ ግዜ ብምንታይ እዩ፣ ብመደብ ድዩ ከይዱ ዋላ እንታይ፣ ንባጽዕ ከይዱ። ኣብ ባጽዕ ይሰርሕ ነይሩ ኣብቲ ፋብሪካ ሲሚንቶ። ድሕሪ ንሜዳ ቅድሚ ምውጽኦም ነቲ ፋብሪካ ሲሚንቶ ገለ ገለ ዕንወታት ፈጺሞምሉ እዮም ከይዶም። ሓጺር ግዜ እዩ ሰሪሑ። ሕጂ ብኸምኡ እዮም ምናልባት ብመደብ እውን ከይከውን ወጺኡ ካብ ኣስመራ ንባጽዕ ንብል። ሕጂ ብድሕሪኡ ብሜዳ ወጺኡ ኣብ ሜዳ ተሰዊኡ ማለት እዩ። ብጀክኡ ምስኡ ኸኣ ደድሕሪኡ ከይዱ ነይሩ ሓደ ሓወይ ኣለኒ ኢሉስ ንባጽዕ ዝኸደ ኸኣ ነይሩ፣ እዚ ድሒሩ ዝተሰውአ። ንሱ እውን ንባጽዕ ከይዱ ካብኡ መጺኡ፣ ኪድ ነስመራኻ ተመለስ ገለ ምስ በሎ መጺኡ ገዛ እትው ክብልን ናይዚ ሓወይ ናይዚ ብርሃነ ከተጋጥምን ሓንቲ ኮይና። ብድሕሪኡ ኣፈራርሕዎ ነይሮም ንዕኡ ከማን። ሕጂ ኣደይ እያ በቃ ኣብ ቅድመይ ካብ ሕማቕ ድርኢ ንዓ ውጻእ ኢላ ስጋብ እዚ ከባቢ ዓዲ ሰጉዶ ቁሸት ከባቢ ኣብጺሓ ኣፋንያቶ ማለት እዩ። ተጋዲሉ መጺኡ ኣጋጣሚ ኣብዚ 2015 ኣብ ውሽጢ ናይ ኣሃዱ ምንቅስቃስ ከሎ ብናይ ሓደጋ መኪና ተሰዊኡ እሱ ኸዓ። ኣብ ናይ ሰራዊት ምንቅስቃስ ከሎ እዩ ማለት እዩ። እዋ፣ እዋ። 5 6 ዓመት እዩ እዋ፣ ተሰዊኡ ማለት እዩ። እዋ። ኣቦ ስድራ ድዩ ነይሩ እሱ? እሱ ኣቦ ስድራ እዩ። ኣቦ ስድራ እዩ ነይሩ። እዋ። ነዊሕ ዓመታት እዩ ተቓሊሱ መጺኡ ማለት እዩ። 82 ወጺኡ ንሱ። መኪና ድዩ ድሕዝ ኣውቲስታ ነይሩ? ኣይኮነን። ብማኪና እንዳገዓዙ ከለዉ እዩ። ምስ ሰራዊት እናተጓዓዙ ከለዉ ምስ ሓደጋ ሰራዊት። ኣጓኒፍዎም ማለት እዩ። እዋ፣ እዋ። እቲ ሓደ ሓውኻ ኸ? ካልእ ስዉእ እውን ኣሎ። ሃብታይ። እቲ ናይ ባጽዕ ነበረ። እቲ ናይ ባጽዕ እዩ። እዋ። እሱ በይ እዩ ተሰዊኡ? ምሕራድላም ዝበሃል ከባቢ። ቀደም እዩ ተሰዊኡ። 78። 78 እዩ ተሰዊኡ። እዋ። ምስ ወጸስ ኣብ ዓመቱ፣ ኣብ ፈረቓን እዩ ተሰዊኡ ማለት እዩ። እዋ። እዋ። ንውሕ ዝበለ ግዜ ግን፣ እዋ። ኣዴኻ፣ ከም ዝረኣኽወን ክሳብ ሕጂ ኣምላኽ ነዊሕ ዕድመ ሂብወን፣ ሓንቲ ብዛዕባ እዚ ናይ ብፍላይ ከኣ እዚ ዓቢ ሓውኻ ናይ ብርሃነ ጸጋይ፣ ብዙሕ እየን ዘብላ ነይረን። ምኽንያቱ እዚ ናይቶም ካልኦት ብወግዒ ስለ ዝተነግራ መስዋእቶም ፈሊጠን እየን። ናይዚ ግን ተረሺኑ እዩ ተባሂሉ፣ ኣበይ ተረሺኑ፣ ኣበይ ወዲቑ ግን ኣፍልጦ ስለ ዘይነበረን ብውሽጠን ሕማም ነይርወን ማለት እዩ። ሓደ ግዜ ግን ኣብዚ ናይ ቁሸት ኣጋጣሚታት ምስ ነበረ፣ ምስቶም ሚእትን ገለን ዝኾኑ ኣስማት ዝተጠቕሱ ተጠቒሶም ነይሮም፣ ብሓፋሽ ውድባት፣ ብግዱሳት ሓፋሽ ውድባት ወይ ከዓ ናይ ባዶ ሽዱሽተ ዝነበረ ኣስማቶም ኣብኡ ምስ ጸንሐ፣ እንቋዕ ከምዚኣ ሰማዕኹ ኢለን እሞ፣ እንታይ ማለተን እዩ? እንቋዕ ከም ዝበልካዮ እዩ። ናይቲኦም ብወግዒ ስለ ዝተነግረ፣ ብመደብ ወጺኦም ከዓ ስለ ዝኾነ፣ ናይዚ ብርሃነ ሓወይ፣ ናይ ስቱር ስራሕ ስለ ዝኾነ፣ ዋላ ገዛና እውን ኣደይ ቁሩብ ፈልጥ ነይረ እያ ትብል። ኣቦይ ሕይል ኢሉ ስለ ዝነበረ ብዙሕ ክብወላ እዩ። ሕጂ እንታይ እዩ እቲ ክስዕቦ ድኽእል ነገር ገለ ብዙሕ ኣይትብሎን እያ ነይራ። ሃንደበት ከምዚ ምስ ኮነ ግን ካብ ናይቲኦም ስውኣት ንላዕሊ ናቱ እዩ ሂዋ። ምኽንያቱ እንዳተመላለሰት ኣብታ መወዳእታ መዓልቲ ዝተነግሩሉ ከም ዝብለካ ናብ ኩለን ቤት ማእሰርትታት እያ በጺሓተን። ምስ ድኻማ ከላ ከኣ እንደገና ከምዚ ኮይኖም ክብልዋ ከለዉ እሞ መዓልቦኡ ዘይተፈልጠ ናቱ እዩ ዘጉህያ ነይሩ። ሕጂ በዞም ዝበልካዮም ግዱሳት ተጠቒሱ ብሬድዮ ገለ ምስ በልክዋ ኣነ እየ ነጊረያ ከም ስርዓት መሬት ስዒማ። መዓልቦኻ ተፈሊጡ፣ ከም ሰብካ ኾንካ እዩ። ሕጂ ቁሩብ እቲ ምድንጓይ ነይሩ። ብምንታይ እዩ ብመንግስቲ ደረጃ ሲ ወግዓዊ ዝተነግረ ነገር ኣይነበረን ስጋብ ሕጂ። ሕጂ ግን ከምዚ ኢሉ ኣብ ዝወደቑሉ ቦታ በጺሕና፣ እዚ ሕጂ ቁሩብ ዝፈታተናዮ ናይ ኮስኳስን ምትካልን ቁሩብ ዕግበት ትህበካ። ምኽንያቱ መዓልቦ መወዳእታ ምስግና፣ ንስኻ ክሳብ ሕጂ እውን ኣብ ሰራዊት ወይ ከዓ ኣብ ንጡፍ ስራሕ ናይ ሰራዊት ኢኻ ትርከብ ዘለኻ፣ ኣባል ካልኣይ ዙርያ ኢኻ። እዞም ሰማእታት እዚኦም እንተዘይሓልፉ ነይሮም ናጽነት ኤርትራ ክውን ኣይምኾነን። ዘጋጠመና ወራራት ናይ ወያነ እውን ከምኡ መንእሰይ ዳግም እንተዘይምክት ከምዚ ኢልና እውን ልኡላውነትና እውን ዶባትና ሓፂርና እውን ኣይምኽበርናን ነርና። እሞ ግን ገና ኣብ ጋህሲ እዮም ዘለዉ እዞም ስዋኣት ንብሎም ዘለና። ብቐጻሊ ከዓ ክርሸኑ ከለዉ ከዓ እዞም ደቂ እዚ ከባቢ እዮም ዝርእይዎም። ምኽንያቱ ኣብ መሬቶም ስለ ዝርእይዎ ዝነበሩ ክሓርሱ ድዮም፣ ክጽህዩ ድዮም፣ ክጓስዩ ድዮም ዝወፁ ዝነበሩ ደቂ እዛ ዓዲ ናይ ቁሸት ይርእይዎ ነይሮም እሞ፣ እቲ ግፍዕታት ርእዮሞ እዮም እሶም ብዓይኖም። ካብቲ ጋህሲ ግን 30 ዓመታት ኣይወፀን። ኣብ ሓደ ንቡር ዝኾነ ኣብ ጋህሲ እውን ኣይኣተወን። በቲ ተቐቢሮሞ ዘለዉ እዩ ኮፍ ኢሎም ዘለዉ። ካብኡ ንምውፃእ እዮም ከዓ ዝንቀሳቐሱ ዘለዉ ህዝቢ እዚ ቁሸትን ዝተፈላለየ እውን ካልኦትን። እሞ ነዚ ከመይ ትርኢ እስኻ? ብጣዕሚ ናይ ብሓቂ በዚ ኣጋጣሚ ነቶም ነዚ ሓሳብ ዘበገሱ ደቂ ቁሸትን ከባቢኣን ነቶም ከም ኮሚቴ ኮይኖም ዝነጥፉ ዘለዎም ብጣዕሚ ከመስግኖም እፈቱ። ብወገንና ከዓ ኣብ ዝኾነ ነገራት ኣብቲ ንጥፈታቶም ኩሉ ክንሳተፍ ብኩሉ ዓቕምና ድልዋት ኢና። ኣራይ የቐኒየለይ ምስግና። ክቡራትን ክቡራንን ተኸታተልትና፣ ምናልባት ሕጂ፣ ምስ ምስግና፣ ሰለስተ ኣሕዋት እዮም ስዋኣት ማለት እዩ። ገለ ካብተን በጃ ዝኸፈላ ምእንቲ ናጽነት ኤርትራ ከምኡውን ምእንቲ ልኡላውነት ኤርትራ ስድራ ቤት እንዳ ጸጋይ ኪዳነ ሓንቲ ካብኦም እያ። እሱ ኣባል ሃገራዊ ኣገልግሎት እዩ። ሰለስተ ካብ ኣሕዋቱ ከዓ እቶም ክልተ፣ ኣብ ሜዳ ከምኡውን እቲ ሓደ ከዓ፣ ምስ ሻዕብያ ትተሓባበር ኔርካ ተባሂሉ ዝተረሸነን መዋድቑ ዘይተፈልጠ ዝጸንሐን እዩ። ስለዚ እቲ ኣብዚ መጺኻ ንስዋኣት ዘለካ ኣኽብሮት ብምግላጽካ ብስመይ ብስም ተኸታተልቲ፣ መስግነካ። ክቡራትን ክቡራንን ተኸታተልትና፣ ሕጂ እውን ሓደ፣ ካብቶም ስድራ ቤቱ ግዳይ ናይ ግፍዒ ናይ ጸላኢ ናይ ደርጊ ዝኾኑ፣ መንእሰይ ናብዛ ዓዲምና ዘለና። መንእሰይ ሳምሶም ይበሃል ተዘይተጋጌ ማለት እዩ። ስም ኣቦኻ ሳምሶም መን እዩ? ግርማይ ሃብተ ግርማይ ማርያም። መን እዩ? ሃብተ ማርያም። ግርማይ ሃብተ ማርያም። ኣቦኻ ሓደ ካብቶም ብደርጊ ዝተኣስሩ እሞ፣ ኣብ ቁሸት ተረሽኑ ይኸውን እዩ ተባሂሉ ዝግመቱ እዩ። ካብቶም 350 400 ብግፍዒ ዝተረሸኑ ሓደ ካብኣቶም ክኸውን እዩ፣ ዝብል ግምታት እዩ ዘሎ እሞ፣ እስከ ብዛዕባ ኣቦኻ ንገረና። ምናልባት ንስኻ ንእሽተይ ኢኻ፣ ግን ዛንታ ጸናሒ ስለ ዝኾነ እንታይ ጸኒሕካ ዛንታ? እወ፣ ኣቦይ ካብቶም ፈዳይን ድዩ ነይሩ። ኣብ 76 እዩ ተሰሊፉ። ኣብ 84 ከዓ ኣብዚ ምናልባት ኣብ ጸዳዱ ዝበሃል ቦታ ተረሺኑ ማለት እዩ። እቲ ዝሰርሖ ዝነበረ ስራሕ ዝተፈላለየ ማለት እዩ። እቲ ምስጢራዊ ተልእኾ ነይሩ፣ እዚ ናይ ኮማንዶ ዝምልከት ነይሩ፣ ካልእ ዝተፈላለየ፣ መድሃኒት ዋላ፣ ክዳውንቲ ናብ ሜዳ የውርዱ ነይሮም ማለት እዩ። ሕጂ ኣነ ካብቲ ኣብቲ ገዛ ዝጸናሐኒ፣ ብዓብዩ እቲ ኣሰር ጸኒሑ እንድዩ፣ እቲ ናቱ ምቕጻል እውን በደይ ተቐጺሉ ነይሩ፣ እቲ ሓፋሽ ውድባት ምዃን ማለት እዩ። ምናልባት እቶም፣ ምስ ኣደይ ዝሰርሑ ዝነበሩ ሰሊኾም ኣትዉ ስለ ዝነበሩ ገዛና፣ ኣብ ገዛና ሓድሩ ስለ ዝነበሩ፣ እቲ ኣምር ናይ ሓፋሽ ውድባት ሽዑ ርዳእኒ ነይሩ ማለት እዩ። እቲ ብዓብዩ ርስቲ ዝጸናሐኒ ወይ ቅርሲ ግን እቲ ጎዳጉዲ ኣብቲ ገዛ ማለት እዩ፣ መሕብኢ ዝነበረ እዩ። ይሓትት ከዓ ነይረ ማለት እዩ፣ እንታይ እንዳበልኩ። እታ ቀንዲ መትሓዚቱ ከዓኒ፣ ኣብ 1983 እያ። ጌጋ ክልኣለ ኣብቲ ዕለት ተጋጊ ከይከውን። ሽዑ ኣብ ሓድሽ ዓመት ናይ ኢትዮጵያ ናይ ደርጊ ማለት እዩ፣ ኣብ መስከረም፣ ኣብ ሽዑ፣ ቅዱስ ዮሃንስ። ቅዱስ ዮሃንስ። ስለዚ እቲ በዓሎም 2 መስከረም እዩ ነይሩ ሽዑ። ኣዎ፣ 2 መስከረም። በዓል ዮሃንስ ማለት እዩ። ተልእኾ ተዋሂቦም ነይሩ ሽዑ እዞም ፈዳይን ወላ ዋላ ሓፋሽ ውድባት ብምልኦም ነናቶም ተልእኾ ነይሩ። ሕጂ ግርማይ ሃብተ ማርያም ኣቦይ ማለት እዩ፣ ኣብ እንዳ መስማር ደላ ትራንስፎርመር፣ ነታ እንዳ መስማር ንዓ ንኻርሙ እዩ ተልእኾ ተዋሂቦም። ብግዜ ዝትኮስ ቦምብ ከዓ ኣብኡ ገዲፎም ማለት እዩ፣ ኣብኡ ኣጻዊዶማ ከይዶም። ድሓር፣ ካብቲ ደጻወድዋ ግዜ ዝሃብዋ ደንጎያ። ምስ ደንጎየት፣ እንታይ እያ ኮይና ኢሎም ድሃያ ክፈልጡ ጥቓ ምስ በጽሑ ተፈንጂራ ማለት እዩ። ዝተፈንጀረት እቲ ሞጎስ ዝበሃል ካልኣይ እዩ ዝነበረ ንግርማይ ሃብተ ማርያም ነቦይ ማለት እዩ። ይህረም፣ ተሃሪሙ ወድቕ። ግርማይ ሃዲሙ ኣብ እንዳ ኣባሓጉኡ ኣብ ገጅረት ናብ ኣሻይ ተስፋዝጊ ስለ ዝነበረ ሃዲሙ ናብኡ ዕቆብ ማለት እዩ። ካብኡ ተዓቂቡ ብኡ ገይሩ ንሰላዕ ዳዕሮ ኸይድ። ኣነ ካብ ሰላዕ ዳዕሮ እየ መፅአ፣ ግርማይ እውን በዓል ሰላዕ ዳዕሮ እዩ ማለት እዩ። ሰላዕ ዳዕሮ ምስ ከደ፣ ሞጎስ ተታሒዙ ኣብ ደርጊ ሒዞሞ ማለት እዩ። ኣብ ሕክምና ኣቱ፣ ኣብ ሕክምና ምስ ኣተወ ግርማይ እቲ ሓበሬታ ሒዙ ነቶም ሓለፍቲ ነበሩ በዓል ወዲ ማና ዝበሃሉ እቲ ሓበሬታ ከብፅሓሎም ይኸይድ። ከምዚ ኮይኑ ኣሎ ምስ በሎም፣ ደሓን ውሒጥዋ እዩ፣ ደሓን ጽናሕ ተባሂሉ። ሞጎስ ግን ብዝተገብረሉ ሕክምና ስለ ዝሓወየ፣ ሽም ዝርዝር ናይቶም ምስኡ ዝነበሩ ይህብ ማለት እዩ። ምስ ተቐጥቀጠ፣ ምስ ተሃርመ ሲ፣ መርመራ ምስ ተገብረሉ፣ ክጻወሮ ኣይከኣለን ማለት እዩ። እዋ፣ መርመራ ምስ ተገብረሉ፣ እቲ ናይ ኣሽማት ዝርዝር ምስ ሃበ፣ ግርማይ ክህደን ይጅምር። ሽዑ እውን ካልኣይ ግዜ ሓበሬታ ሂቡ መስለኒ። እዚ ሕጂ ካብ ሰባት ዝሰማዕክዎ እዩ ማለት እዩ። ናብቶም ዝልእኽዎ ዝነበሩ፣ በዚ በዓል ዓተመናስ ገለ ነይሮም ከይኮኑ፣ ናብኡ ከይዱ ሓበሬታ ህብ፣ ከምዚ ከምዚ ይከታተሉኒ ኣለዉ እሞ ኣነ ንሜዳ ክወጽእ እብል። ደሓን ውሒጥዋ እዩ፣ ሕጂ እውን ተመለስ፣ ስጋብ ውጻእ ንብለካ ተባሂሉ ይምለስ። ነብሱ እንዳሓለወ፣ ከባቢኡ እንዳሓለወ፣ ኣብቲ ናይ ማሕረስ ንጥፈታትን ካልእ ተወሳኺ ስራሕ እውን ነይርዎ፣ ኣብ ዓዲ፣ ኣብ ስላዕ ዳዕሮ ማለት እዩ፣ የካይድ ነይሩ። እታ ሓንቲ መዓልቲ ማለት እዩ፣ ልምዓት ነይሩ ሽዑ ግዜ፣ ልምዓት፣ ናይ ልምዓት ከኣ ጸሓፊ ነይሩ ማለት እዩ። ደርጊ መጺኦም ኣብኣ እዮም ድሕዝዎ፣ ኣብታ ናይ ልምዓት ከሎ ማለት እዩ። ሒዞሞ። ደሓር በሉ ኣንሶላ ወይ ነጸላ ክማላእ ኢልዎም ኣፍቂዶምሉ፣ ነታ ገዛ ክሂቦም ኣፍቂዶምሉ ነጸላ ክማላእ። እቲ ገዛ ብክልተ መውጽኢ ነይርዎ ማለት እዩ፣ ብቕድሚትን ብድሕሪትን። በታ ድሕሪት በለስ ዝነበራ መረባዕ እያ፣ ብሑጋ ማለት እዩ፣ ይወጽእ ኣስኪዕዎም። ኣስኪዕዎም ምስ ወጸ፣ ክስታይስ መጺኦሞ ማለት እዩ። እቶም ናይ ደርግ ናይ ሃገር ድሕነት ወይ ናይ ጸጥታ ዝበሃሉ ምክትታል መጺኦሞ ማለት እዩ። ኣብ ዓዲ መጺኦም። ምክትታል ጻዕቕ ነይርዎ እንዲ፣ ካብ ብዙሕ ናቶም መፈንጠርያ ከኣ ኣምሊጡ እዩ ማለት እዩ። እታ ሓንቲ ኣይትኹን ክብላ ዝነበሮ መዓልቲ ግን ኮይና ማለት እያ ምትሓዝ ዝነበራ። ኣብታ ናይ ልምዓት ከሎ ሓበርቲ እውን ስለ ዝነበሩ ብሓበርቲ ተዓጂቦም ማለት እዩ። ከም ዝተሓዝ ኮይኑ ተታሒዙ። ሕጂ ኣብ ከመይ ኩነታት እዩ ተታሒዙ? ልምዓት እንዳሰርሑ ከለዉ ናይቲ ልምዓት ጸሓፋይ ስለ ዝነበረ፣ ነታ ቦታ ብዲባ እዮም ኣትዮማ፣ ኣኺቦማ ማለት እዩ። ክሃድም ኣይከኣለን፣ ኣብኣ ሒዞሞ ማለት እዩ። ካብኣ ሒዞም ከኣ በቲ ገዛ እንዳሕለፈዎ ከለዉ ሽዑ ነጸላ ወይ ኣንሶላ ክማላእ ኢልዎም ኣፍቂዶምሉ። ኣብኣ እውን ኣስኪዑ ሃዲሙ ነይሩ ማለት እዩ። በታ ሓጓ ኣብ ውሽጢ ገዛኹም? ኣብ ውሽጢ ገዛ፣ ኣብ ጉድጓድ፣ ኣብ ጉድጓድ ህድሞን መረባዕን እንዲ። ሕጂ በቲ ህድሞ ምስ ኣተወ ብመረባዕ መውጽእ ኣሎ ማለት እዩ። ብድሕሪት ብኡ ኸኣ ዝተሸፈነ በለስ እዩ። እታ ከባቢ ግን ብምሉእ ኣኺቦማ ስለ ዝነበሩ በታ በለስ ፈንጢሱ ክወጽእ ኣይከኣለን። ኣብታ በለስ ግን መሕብኢት ጉድጓድ ስለ ዝነበረ ኣብታ ጉድጓድ ኣትዩ ማለት እዩ። ናይ ጎረቤት ከልቢ ነይራ፣ እሶም ፈቲሾም ወዲኦም እዮም። ኣመለጠ ወንበዴ ኢሎም ክኸዱ ከለዉ እታ ናይ ጎረቤት ከልቢ ነይራ፣ ናይቲ ገዛ ኣይኮነትን፣ ግን ከምዚ ሓፈሻዊ ትፈልጦ ስለ ዝነበረት ንዕኦም ናቲ ኣጨኒቕዋ እቲ ናይ ደርጊ ነገር ኣብኡ ዝነበረ ኸኣ። እታ ከልቢ ትፈልጦ እያ ንግርማይ? እወ፣ ውሕ ውሕ ትብል። ደሓር ናታ ድምጺ ሰሚዖም ተተመለሱ፣ ተፈተሹ፣ ኣብቲ ጉድጓድ ጸኒሕዎም ማለት እዩ። በዚኣ ተታሒዙ ንማርያም ግንቢ ኣትዩ ማለት እዩ። ምስ ከልቢ ትተሓባእ ዝዓይነቱ ኮይኑ። እወ፣ ምስ ከልቢ ትተሓባእ፣ ምስ ቆልዓ ይኹን ኣብ ማርያም ግቢ ኸኣ ከባቢ ዓመት ወይ ልዕሊኡ ዝኸውን። እታ ከልቢ ምልክት እንተ ዘይትገብርሲ ምደሓነ ኣምሊጡ ማለት እዩ። እዋ፣ ኣምሊጡ ነይሩ። እስከ ኩነታት ማእሰርቱ ኣብ ማርያም ግቢ ከመይ ነይሩ? እቲ ዕላል ከመይ ጸኒሕካ ዛንታ ናይ ኣቦኻ? ሕጂ ዝያዳ ማርያም ግቢ ምስ ማእከለ ሃይለ እንዲና ተራኺብና፣ ኣብዚ ቀረባ ግዜ ማለት እዩ። ማእከለ ሃይለ እቲ ዝነበረ ሓቀኛ ምስኡ ኣብ ሓንቲ እንታይ እያ ትበሃል ሸላ እውን ስለ ዝነበሩ፣ ብምሉኡ የዕሊልኒ ማለት እዩ። ብብዝሒ ማህረምቲ ነይርዎ፣ ምስቶም ምስኡ ዝሰርሑ ዝነበሩ ሕጂ ኣብ ትሕቲኡ ዝሰርሑ ብዙሓት ነይሮም ማለት እዩ። ብኣካል ዝረኽቦም ኣለዉ ከማን ብህይወት ሕጂ። ንዕኦም ኣሕሊፉ ኣይሃቦምን። ንነብሱ ጥራይ ማለት እዩ። ወላ ሓንቲ ይሰርሕ ኣይነበርኩን ኢሉ። ብኣይ ወዲእዋ በታ ብዕጽው እዩ ከይዱ ማለት እዩ። በቃ ኣብ ናቱ ተወዲኣ ተዓጽያ ማለት እዩ። ተዓጽያ ውጸቱ ተወዲኣ። እዚ እቲ መግረፍቱ እንዳተቐበለ እታ መስዋእቱ እውን ኣብ መወዳእታ ብኡ ተፈጺማ ማለት እዩ። ተፈጺማ፣ እዋ። ንዓኻ 8 ዓመታት እዩ ዳርጋ ፈዳይን ኮይኑ ሰሪሑ በዚ ትብሎ ዘለኻ። ምኽንያቱ ካብ 76 ክሳብ 83 4፣ እዋ። 8 ዓመታት እዩ። 8 ዓመታት ክሰርሕ ከሎ ኣዝዩ ብዙሕ ስራሓት ከም ዝሰርሐ እውን ርዳእካ እዩ ምስ ህዝባዊ ግንባር። ኣቦኻ ሓሊፉ፣ ዛንታ ኣቦኻ ማለት ህይወቱ ዝኸፈለሉ ቃልሲ እዩ። ኣብ መወዳእታ ኣብ ዓወት እዩ በጺሑ። ዛንታ ኣቦኻ ከኣ ዳሕራይ ከኣ ካብቶም ምስኡ ተሓቢሶም ወይ ከኣ ተኣሲሮም ዝነበሩ ሰባት ሰሚዕካዮ ማለት እዩ። ከምኡ እውን ካብ ወለድኻ እሞ ንዓኻ እንታይ ጽልዋ ፈጥረልካ? እወ፣ ናይ ቆልዓ ነገርሲ ኣውደ ኣመት ኮይኑስ ናፍቕ ነይረ ዶ፣ ክዳውንቲ ክኽደን ዋላ ጫማ ክመጻኒ። ሕጂ ኣደይ ወላዲተይ ኣላ፣ እንታይ እዩ ጫማ ኣይንኽደን ዲና፣ ጎረባብትኻ ገለ መሳቱኻ ማለት እዩ። ገይሹ ኣሎ ኣቦኻ ክመጽእ ደሓን ሒዝልካ እዩ ነይሩ እቲ እንዳዓበኹ ማለት እዩ። ደሓር ከም ደይመጽእ ምስ ፈለጠ፣ ምስ ፈለጥኩ ማለት እዩ፣ ልቢ እንዳገበርካ ትኸይድ። ንምንታይ ከም ዝጠፍአ ምስ ፈለጥካ ዝያዳ ኢኻ ትሕርን። ምናልባት ኣነ ሕጂ በዚ ኣጋጣሚ ክርእዮ ከለኹ፣ ኣብቲ ሽዑ ግዜ ኣነ ተወሊደ ነይረ፣ ምዕባየ ሓወይ ገብረሂወት ግርማይ እውን ዝበሃል ኣሎ፣ ክልቴና ተወሊድና ነይርና ማለት እዩ። ካብ ክልቴና ንላዕሊ ነታ ሃገር መሪጽዋ ማለት እዩ። ክልተ ኣሕዋቱ ከኣ ሜዳ ወጺኦም፣ ሽዑ ግዜስ ምናልባት እቲ ሓደ እኮ ተሰዊኡ ነይሩ፣ እቲ ሓደ ግን ነይሩ ኣትዩ፣ ሕጂ ተሰዊኡ፣ ፍስሃ ሃብተማርያም ችና ዝብሎ፣ ሕጂ ኣብዚ ቀረባ ግዜ ተሰዊኡ እዩ። ሕጂ እዚ ኩሉ ጽንኩር ግዜ እንዳሓለፈ ከሎ እሞ፣ ኣብ ከብዲ ኣዲኡ ንገዛእ ርእሳ ናይ ሰለስተ ደቃ፣ እሱ እውን ብዓብዪ ትፈልጦ ስለ ዝነበረ፣ እቲ ዝሰርሖ ዝነበረ ሕማቕ ዝኾነ እንታይ ዝበሃል ነይርዋ፣ ከምዚ ኣብ ቅድሚ ዓይና ከይጠፍእ ማለት እዩ። ሕጂ እዚ ብምሉኡ ኣብኡ ኮፍ ኢሉ እዩ ዝጸንሓካ ኣብቲ ገዛ። ስለዚ ዝያዳ ናቱ ዕጽፊ ሰንሰለት፣ ኩሉ ግዜ ታሪኽ ኣብ ሓደ ጠጠው ድብል ኣይኮነን፣ ቀጻሊ ሰንሰለት እዩ ማለት እዩ። ስለዚ ኣነ ኸኣ ናይቲ ታሪኽ ሰንሰለት ኮይነ፣ እስካብ ሕጂ ኣነ እውን ኣገልግሎት እየ ማለት እዩ። 16 ዙርያ ወሪደ፣ ስጋብ ሕጂ እውን ኣብ ኣገልግሎት ኣለኹ፣ ኣብ 20 ዓመት ኮይኑ ማለት እዩ። ስጋብ እታ ሃገር ትሓተና ኸኣ ጠጠው ኢልና፣ እቲ ናቶም ጽንዓት፣ እቲ ናቶም መስዋእቲ፣ እቲ ናቶም ስም ንምንካስ ማለት እዩ። ከምዚ ዝበልኩኻ፣ ካባይ ንላዕሊ ንሃገር መሪጹ ስለምንታይ ትብል ኖ? ስለዚ እዛ ናጽነት እዚኣ ሂብና ማለት እዩ። ስለዚ ባዕለይ ክገልጻ ኢሉ እዩ ሂብኒ ነዛ ናጽነት። ኣብቲ ሽዑ ግዜስ ሓቂ እዩ ነይሩ ባዕለ ማለት እቲ ዕላምኡ ስጋብ ክንደይ ውፉይ ነይሩ ማለት እዩ። ነቲ ዕላማ ኸኣ ክትቅጽሎ ኣለካ። ስለዚ ዝያዳ ጽንዓት ዝስምዓኒ ንኽቕጽሎ ኸኣ በዚ ኣጋጣሚ ክላቦ ደሊ ማለት ነቲ ዘለኹዎ ኣገልግሎት ድዩ ዋላ። ኣቦኻ ግርማይ ሃብተማርያም ክልተ ጥራሕ ድዩ ወሊዱ? ክልተ ጥራሕ። ንዓኻን ምዕባይካ ሓውኻን ማለት እዩ። እዋ። ክልቲኦም ኣሕዋትካ ማለት እዩ። ኣዴኻ ብህይወት ኣለዋ ዶ? ኣላ፣ ብህይወት ኣላ። ዓመት ዓመት፣ ሕጂ ወላዲኻ እንድዩ፣ ካብኡ ናብኡ ከምዚ ትብሎ ዘለኻ ሓቦታትካ እውን ስዉኣት እዮም። ሓደ ድሕሪ ናጽነት ኢልካና፣ ሓደ ኸኣ ቅድሚ ናጽነት ተሰዊኦም። ስለዚ ደቂ ኣቦይ ሃብተማርያም ሰለስተ እቲ እዋን እቲ ምእንቲ ናጽነት ይቃለሱ ነይሮም ማለት እዩ። እቶም ክልተ ቅድሚ ናጽነት ተሰዊኦም ኣለዉ። ሓደ ኣቦኻን ኣቦኻን ሓደ ማለት እዩ። ቅድሚ፣ እዋ፣ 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 ጽቡቕ ኣቦኻን ኣሎ። ኣቦኻን እዋ፣ ማለት እዩ። ሓደ ኸኣ ሕጂ ኣብዚ ቀረባ ግዜ ኢልካዮ እሞ፣ ስድራኹም ክትሪኦም ከለኻ ሕጂ እንዳ ኣቦሓጎኻ ማለት እዩ፣ እንዳ ሃብተማርያም ዋላ ንዓኻ እውን ዝትንክፍ እዩ፣ ወላዲኻ ስለ ዘሎ ስዉእ፣ ሓደ ካብተን ንኤርትራ ዘቖማ ዓንድታት ማለት እዩ። ስድራ ቤት እዚአን መስዋእቲ እንተዘይከፍላ፣ ከም ዓንዲ ኮይነን ንኤርትራ እውን እንተዘይሕንግራ፣ እታ ኤርትራ እውን ኣይምተረኽበትን። ብድሕሪኡ ዝተገብረ ቃልሲ ንልኡላውነት እውን ብኸምኡ እያ ተዓቂባ ማለት እዩ። ኣባና በጺሑ ኣሎ። ሕጂ እውን ንሕና እውን ኣኺልናስ ደቅና እውን ወፊሮም ኣለዉ ናብ ሃገራዊ ኣገልግሎት ማለት እዩ። ይወራረስ ከም ሰንሰለት እዩ ዘሎ። እዚ ከምዚ ክትብሎ ዝጸናሕካ ሕድሪ እዩ ደሰክመና ማለት እዩ። ኤርትራውያን ውሑዳት ኢና፣ ግን እንድሕር ደኣ ሰሚርና፣ ልክዕ ከምቲ ናጽነት ዘምጻናዮ ከምኡ ልኡላውነት ዘኽበርናዮ፣ እታ ሃገርናስ ከነልምዓ ይኹን ክብራ ሓሊና ከነሰጋግራ ከምቲ ኣያታትና፣ ወለድና፣ ኣሕዋትና ዘምጹልና ከምኡ ክንገብር ዝበልካዮ እዩ። ኣብ ርእሲኡ ግን፣ እዚ ሎማዓንቲ ዝወዓልናዮ እንድሕር ርኢኻዮ፣ እዞም ሰማእታት እዚኦም ብፍላይ ከኣ ከም ኣቦኻ ዝኣመሰሉ ገና እቲ ግቡእ ካብቲ ወዲቖምሉ ዘለዉ ወጺኦምሲ ኣብቲ ግቡእ ሰፈሮም ኣይኣተዉን ዘለዉ። ህዝቢ ቁሸት ከኣ ሓደ ካብቲ ደሻቕሎ ዋላ ሎሚ እውን ዝሰማዕናዮ እዚ እዩ እሞ እንታይ ክግበር ኣለዎ? ኣብዚ ኸ እጃመይ እንታይ ተራ ክህልወኒ እዩ ትብል ንስኻ? እወ፣ ምናልባት እቲ ተኣኪቦም ኣብቲ ዝግብኦም መዕረፊ ቦታ ዘይምምጽኦም ቁሩብ ቂር ይብለካ እንድዩ። ኣብዚ ግን ኣይተደኽመሉን ማለት ኣይኮነን። ምናልባት ኩሉ እውን መንግስቲ ዝግደፍ ሓላፍነት ኣይኮነን። ኩላትና ብዓብዪ እቶም ስድራና ኣብኡ ዝተኸፍሉ ኣለና ማለት እዩ። ስድራና ጥራይ ዘይኮኑ ኸኣ ምእንቲ ኩሉ ሃገር ኢሎም ስለ ዝተሰውኡ ኩሉ ሰብ ሓላፍነት ክስከም ኣለዎ እየ ዝብል። ምናልባት ኣብዚ እቲ ኮሚተ ድሕር ቀይሙ ኮይኑ፣ ብናቱ መሪሕነት እቲ ሓወልቲ ወይ ከዓ እቲ መዕረፊ ቦታ ደይእከበሉ መንገዲ የለን ኮይኑ ዝስምዓኒ ንዓይ። ኣብዚ ኸኣ ንዕኦም ነቶም ኮሚተ ዝበሉና እንዳሰማዕና ነቲ የዕጽምቲ ሰማእታት ደይንእክበሉ ምኽንያት የለን ማለት እዩ። ንህዝቢ ቁሸት ከኣ በዚ ኣጋጣሚ ከመስግኖ ደሊ። ምናልባት ዓመት ዓመት ነዞም ሰማእታት እዚኦም ብክቡር ዋጋ ወይ ብረዚን ኣገባብ እዩ ዝዝክሮም እሞ ምናልባት ክብረት ሃበልና ይብሎ በዚ ኣጋጣሚ። የቐንየልና መንእሰይ ኣባል መበል 16 ዙርያ ሃገራዊ ኣገልግሎት ሳምሶም ግርማይ ሃብተማርያም። ካብ ሰራዕ ዳዕሮ መጺኻ ኢኻ ኣብ ቁሸት ተሳቲፍካ ዘለኻ ሎማዓንቲ ማለት እዩ። ኣብዚ ኸኣ ኣቦኻ ሓደ ካብቶም ዝተረሸኑ ብግፍዒ ግን ከኣ ታሪኽ ክሰርሕ እዩ ተረሺኑ። ዳርጋ 7 8 ዓመታት ከም ፈዳይን ኮይኑ ሰሪሑ። ኣብ መወዳእታ ከኣ ተታሒዙ ከኣ ብግፍዒ ተረሺኑ። ንስለ ክብሪ ኣቦኻን ንስለ ክብሪ በጃ እዛ ሃገር ዝወድቑ ካልኦት ሰማእታት ብምባል ከኣ ካብ ሰላዕ ዳዕሮ ኣብዚ መጺኻ ተሳቲፍካ ኣለኻ። እቲ ዝበልካዮ ከኣ ሰናይ ቃል እዩ። ሕድሮም ከነኽብር ኣለና። ንሕና እውን ተሳተፍቲ ኣብቲ ዝግብኦም ቦታ ወይ መቓብር ስጋዕ ዝዓርፉ ከኣ ክንሰርሕ ኢና ዝበልካዮ ጽቡቕ ቃል እዩ። የቐንየልና፣ ክብረት ይሃበልና። የቐንየለይ ኤፊ። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። መቐጸልትኡ ካልእ ግዜ ከነቕርበልኩም ኢና። ስለ ምክትታልኩም ነመስግን። ሰላም።